ساعة 6 فرقاني زلو دقاس كي تقطعني قدم حدا ساعات ملئية زحدرك موبايلي تداهيا كابت تسأن ندحر نسرح كوفر أمد لاويت أنيحة حجي ملؤ بملؤ تدالي متان كنكح بونك أديحة بمسكوت نايقزاي أب قدام نزلو من قسقاسات يعزب اللخو كرمتيو حيا الورجي يزنب الله مريت كل سعادة خديني أبيت كخونكا وعيبون فيت النابلكا خدعزبو مثلو زتلا أيكونن نقدام وزيخا كتقافت أغن كمرر قوديو أزي فتان خمزخونن مرداء نتوم أب قدام زلو دك سبات معزاب أخولي حانتي بعد ما زشمقلا سبيتي يعزب اللخو أب زبانن أزيو روبقيد تسلم جاكيت أب رئسن بقربة انسساتات استسرحج أقوار قبيع لبيسان اللوا كابت زحلي كقالا قدي فتنا اللوا مسعد مئين زي كيد قلت أفلوان عدن جيت أناني كساب لو ممتشم تروتا وزين خونا جن انتي قدسن كم زخماي نايسرح قديتان تزيب اللنسي كساب زرفت أب عراتن آتين زي موقع إلى حسبكو زي ملكتن نخنسو إذن سبيتي سلامنتاي بزقوري نقوه مدري كاب جزء وزين إلى جنق بلكو بحسابي كأ كي تفلت أني ناب أوان قل عنتي ناب إيرترا تملسكو نقوه بسناتيم كابندا دوكان بانجزئي شاهد تفليح اللي ماليات راح جيره صحينا تسألخو قرصي كبلع صحي إيرترا نقوه جدن كمي حديركم كيبلت أيكون اللاني كم زواجحة صحي أتبسركه زنقو درهو نالو أبزقن كم زواجحة ساعات نقركه كساب زرفت سلامي زنوك درهون يلا ساعات ملئك حديركا نفسرح كتوفر لك مستساخا كم تني عدنا قلطيفكا ايتنقحنيخا زصعانكا نغر الله حجي ندحريت مملاس يلن ناب إيرترا خيدكا منبارون زي حسابي سلازي كم زهابني سلاحيله ناب سرحي كوفر لني بورساي تحنقيت أون نبيتي تسنابتكوا سلامنتاي غزا خراي كم زخفل قرمي زبلني نزاب عالتا حنت مدك أسجزاي مريت بتسألماتو مستفان خوا صحاي مس عربة بتسألامي زملسا أزيو فتانن مودي عقل زخونه هيوتيو جن كي إليو كساب حجي نبرا لخو قربا بتاي كما يزبالو سبات كم زخونو فتو ما يفلتن معالك حدر كايا بلنان كل سب ممعز وعاتيو كرهو نبيني سحق كجنا انكالو خاا نبيني ينبع عب أوروبا حدا سب بسنك تسموا نبينو أبجزء انتس بحمام انتس بنفس قتلت كاب عالم بموت مستفلي دحرسا منتات وي أوارحيو قدو زفلت زنبر اللو بيت حماق أنا ختف مش جمرة زملكتهم أكلات متيوم دهايو يقبرو فقر بيت سب كم تبهاجرنا نفلط أيكونن سدرا بيتات نحد حدن أي تحتتان اتم تبور ركبالوهم زبهالو أب أوان كنيات لدت يوم زرخبو شعو خمان حانت مشات درو بعل لدت بحادة يدررو هي بعد كأ يلقاقسو أخله بزخونة نقدام بصوت أخو تتنكق خرقت نيرني أب أوروبا أب أوان برد كأسيلكا انت زي رقسكا وي نتبرد زسما مع جاما انت زي وديخا كساب هيوت كان مسأن زبتصح عينتا وادق تودق تخيليخا مجم زخونة زباساج ناقر كقات منن كالو بزخري نب هاقري يزعزر كمز زبالة زحلن بردن عين فلطونينا قرناتاتنا درقاتيهم أأمان كي عنقو فخامبر شتت زبل برد يلن حد أوان يذكرني قل عخينا كاب دقس تلاقو أسألني عبيتي أحواتنا أننا تعزمنا نابتا ببردن زحلن استخببت أوروبا نمئتاو حلم نيرنا اتبمعدو زوناون مثل أوروبا أزيو مقاقيئيو كم تخلو زبلج لج ورق يكونن زبهل اتشاش مسل بردون أب إيرترا خلنا كم حدا دس زبل تسقائنا نحسبو نيرنا أبز مسمت أخوغن كندي جزي بسنك زحلي زي نبعكو كلتا سرة أبز قبور عدين منبر كندي مسواتي كم زخفل كحسبون كل خمو دنسو يزبلني كساب حجي بزعل الكخم حدا نبينو أب نيشتي جزاز قمت نوح ساعتات الناس رحه أب أوروبا زنبر من إسهي كم زخونكو ترديكم على لي قمت ناب أوروبا خبز مت درو 10 عامتي ركيز اللخو عدمي نام مفارق سلاساتات قصي كسقعي
ካብዛኣቱ ስራሕ ደዋ የበልኩን ዘዋህለልክዎ ገንዘብ ግን የብለይን ገንዘብ በዚ ኣቱ በዚ ይወፅእ ወላ ሓንቲ በረኸት የብሉን ይሰርሕ ንመነባብሮይ ዝኸውን ሕሳባት ይኸፍል ጥርሐ ይተርፍ እቲ ህይወት ካብ ኢድ ናብ ኣፍ ዓይነት እዩ ንበይነይ ግን ኣይኮንኩን ዝበልዖ ከም ኩሉ ኤርትራዊ ኣነ ዝሕግዞም ስድራ ኣለውኒ እምበር ነዛ ንውልቀይ እንተዝኸውንሲ ብዙሕ ኣይምተጸገምኩን ኣብ ስራሕ ዘህልኹ ሃልኪ ባዕለ እየ ዝፈልጦ ገንዘብ ብኸመይ ይመጽእ ከዓ እቲ ዝሰርሕ እዩ ዝፈልጦ ሓደ እዋን ዘጋጠመኒ ክዕልለኩም ብመንገዲ ፌስቡክ መሰንጀር ሰላም ዝብል መልእኽቲ ይመጸኒ ኣብ ኤርትራ ዝፈልጦ ዝነበርኩ ሰብ እዩ ሎሚ ኣብ ኣዲስ ኣበባ እዩ ዝነብር ብዙሕ ሰላምታ ኸየጽገበኒ ተጸጊሙ ከም ዘሎ ይሕብረኒ እሞ ገለ ነገር ፈይከብለሉ ይምሕፀነኒ መዋጥር እዩ የብለይን ካብ ዝብል ስቕ ምባል ይሓይሽ ኢለ ኣይመለስኩሉን ወዲ ግን ኣይዕረፈን መልእኽቲ ምስዳድ ቀጸለ ሓንቲ ካብተን ሰደደለይ ቃል ልበይ ሃሪማትኒ እቲ ትሰደለይ እኮ ካብ ባሕሪ ብጭልፋ እዩ ናይ ሓንቲ ሕልፍ እናበልካ ትሰትያ ካፕቹና ያበለኒ ልክዕ ደሞዘይን ናብራይን ፈሊጡ ዝዛረበኒ ዘሎ እዩ ዝመስል ብሓፂሩ ኣብ ጁባይ ኣትዩ ከም መሓድረኒ ፈተነ እቲ ካብ ባሕሪ ብጭልፋ ዝብሎ ዘሎ ገንዘብ ክንደይ ከም ዝኾነ ምስ ሓተትክዎ ወላ ሓንቲ ሚእቲ ትኹን በለኒ ሎሚ ኣብ ኢትዮጵያ ሓንቲ ሚእቲ ዩሮ ብጸሊም ዕዳጋ ልዕሊ 20,000 ብር እያ ትሽረፍ ዘላ 100 ዩሮ ግን ኣነ በቲ ኣቐዲመ ዝሓለፍክዎ መሰናኽላት ክንደይ በረድን ኣሳሒታን ተፃዊረ ሙሉእ መዓልቲ ከርተት ኢለ ኸማን ኣየእትዎነ ነፊዕ እንተተባሂለ ካብ 70 ክሳብ 80 ዩሮ ሒዘ እየ ዝኣቱ ናይቲ ፈላጥየ ኣዘራርባ ግን ገረመኒ ነዛ ሚእቲ ኣቃልል ኣቢልዋ በቃ ምዃን ሓቂ እዩ ኣነ እውን ኣብ ዓድን ከለኹ ወዲ ሰብ ኣብ ኣውሮጳ ገንዘብ ዝጽግሞ ኣይመስለንን ነይሩ ኩሉ ኣብ ቪላታት ዝቕመጥ ገንዘብ ንምግባር ዘይጽዕር ዘይሓምም ዘይመውት እዩ ዝመስለኒ ነይሩ ስለዚ ሎሚ ንኻልኦት ከመይ ኢሎም ከምኡ ይመስሎም ኢለ ዝቕየመሎም ኣብነት የብለይን ከም ዝሃበኒ ከዓ ነታ ዘቃለላ ሚእቲ መሰሳ ቢላ ሓወልኩሉ እቲ ጸገም ሰብ ሓንሳብ ምስ ሰደድካሉ ክትቅጽሎ እዩ ዝደሊ ዓሚል እዩ ዝገብረካ ጽንሕ ኢሉ እንታይ ደኣ እዩ ዝብለካ ንሱ እውን ኣብ ወርሑ ተመሊሱ ሓንቲ ሚእቲ ክሓተኒ ኣይተሰከፈን ከምዚ ዝዓይነቱ መልእኽቲ ካብ ብዙሓት ክመጻኒ ምስ ጀመረ ካብ መሰንጀር ረሓቕኩ እቲ ኣነ ዝደልዮ ኣዝዩ ዝቐርበኒ ሰብ ብመንገዲ ቴሌፎን ጥራሕ ክረኽቦ ወሰንኩ ምኽንያቱ ኣነ ትካል ግብረ ሰናይ ኣይኮንኩን ናይ ነፍሲ ወከፍ ፈላጥየይ ጸገም ክፈትሕ እውን ግዴታ ኣይኮነን እዚ ዝነብሮ ዘለኹ ንዓይ እውን እንተኾነ ኣዝዩ ከቢድ እዩ ብፍላይ ኣነ ካብ ገዛና በኽሪ እየ ስለዚ ብዙሕ ሓላፍነት ኣለኒ ህይወተይ ንምቕያር ነዊሕ ክጎይ ከም ዘለኒ ይርድኣኒ እቶም ገንዘብ ስረደልና ኢሎም ዘጨንቑኒ ንገሊኦም ውሕድ ገንዘብ ምስ ሰደድኩሎም ንገለ ከዓ ቁልቁል ዝኣፋ የብለይን ኢለ እቲ ሓቂ ምስ ነገርክዎም ብድሕረይ ንሱ ዳኣ ዘይረብሕ መንግስቲ ዝሃቦ እናበልዐ እንድዩ ዝነብር ሃካ እዩ ይብሉኒ ገለ ከዓ ንሱስ ኣይጠቅምን እዩ ቁማርን ሓሽሽን ለሚዱ ዝብሉ ይህልው ይኾኑ ዝበሉ ይበሉ ዘገድስ ኣይኮነን እቲ ዘገድስ ናተይ ዝሓልሞ ዕላማ ከመይ ይሃርም እዩ እስኪ ኣይተሓዙለይ ንዓኹም እውን ኣጨኒቐኩም ብዛዕባ ገንዘብ ይጽናሓልና ብዛዕባ ህይወት ምዕላል ሕሸና ስራሕ ውዒለ ናብ ገዛይ ምስ ተመለስኩ እታ ዘላትን ዕረፍቲ ቁርብ እንተተዘናግዓኹ ኢለ ናብ ናይ ኤርትራውያን ማሕበራዊ መራኸቢታት እየ ዘወር ዝብል ኣቤታኡ ዘሎ ዕግርግር ኩሉ ንዓይ ስምዑኒ እዩ ዝብል ብስክሪን ነጢሮም ሰብ ክሃርሙ ዝደልዩን ኣለዉ ኣብ ባሕሪ ኢንተርነት ኤርትራውያን ዘሎ ጸርፍታትን ዘለፈታትን መዐቀኒ የብሎን ሓደ ሰባት ካብ ኣፎም ዘውፅዎ ቃላት እምበርከ ስድራ ቤት ኣለዎም ድዩ ዘብል እዩ ኣብ ኢንተርነት ሕማቅ ቃላት ምስ ሰማዕኩ ተመስገን እንኳ ኣብ ዓዲ ዘሎ ህዝብና ዘይሰምዖ ኾነ ይብል እሞ ድሓር ግን ተቐዲሑ ኣብ ሞባይላትን ፍላሻትን ተጻዒኑ ከም ዝሽየጥ ምስ ሰማዕኩ ኣብ ጽፍረይ ክኣቱ ደለኹ ኩሉ መምህር እዩ ዝኾነ ኣፍልጦ ዘይብሉ ሰብ ድፍረት ተዓጢቑ ንጉዳይ ፖለቲካ ፍቕርን ካልእን ክትንትን ፈጺሙ ይስከፍን ብዙሕ ሰብ ሎሚ ከምዚ ዓይነት ቪድዮታት እናሰምዐ እዩ ድቃስ ዝወስዶ ኣዝዩ ኣሉታዊ ዝኾነ ሓሳባት ኣብ ኣእምሮኡ ሒዙ ከዓ ንጽባሒቱ መኽዘን ጭንቀት ኮይኑ ይትስእ ኣብ ዘለኽዎ ሃገር ብዙሕ ናይ ቀረባ ቤተሰብ የብለይን ዘላትኒ ሓንቲ ኣሞያ ኣሞይ ኣብ ጀርመን ከባቢ 40 ዓመታት እያ ተቐሚጣ ዳርጋ ንሳ እያ ኣዕብያትና ክበሃል ይከኣል ንሳ ብዘለኣኸቶ ገንዘብን ሒዛቶ ብዝመፀት ኣልባሳትን ተዓንጊልናን ዕሩቕ ዝባና ከዲናን ኢና ክትምስገን ዘለዋ እያ ኮይኑ ግን
ብዙሕ ኣይንሰማምዓኒና ንሳ ኩሉ ትንሳ ትብሎ ቁንዒ ዝመስላ ነቲ ንሕና ዝነበርናዮ ህይወት ኤርትራ ከመይ ከም ዝመስል ኣስተምህሮ ክትበና እትፍትን ፈለማ ብዙሕ ከይቀረብክዋ እንከለኹ ባህርያታ ኣይፈልጦን እየ ነይረ ብምኽንያት ኣውደ ዓመት ናብ ገዛኣ ምስ ከድኩ ግን ዕላላታ ዘበለ ክወሓጠለ ኣይከኣለን ኣብዚ እዋን ብዕድመ ሸምጊለ እየ ብዙሕ ናይ ጥዕና ፀገማት እውን ኣለዋ ይኹን እምበር ናይ ማሕበረኮም ለዋሲትን ሰንካቲትን ንስአ ክእዝዝዋ እንከለዉ ሃገራውነታ ሰማይ ዝስቀል ክትመኽረንን ከላ ሰጥ ኢልካ ስራሕካ ስራሕ ገንዘብ ኣይተጥፍእ ኣብ ኤርትራ ገዛ ክትገዛእ ኣለካ እያ ትብለኒ ኣነ ኸኣ ወላ ገንዘብ እንተዝህልወኒ ኣብ ካልእ ቀልጢፈ ክኸስበሉ ዝኽእል ነገር ደኣ ገንዘበይ የወፍር እምበር ኣብ ኤርትራ ገዛ ክገዝእ መደብ የብለይን ንሳ ግን ከምቲ ቀደም ክውለድ እንከለኹ ትፈልጠና ዓይነት ህፃን ዘለኹ ስለ ዝመስላ ኩሉ ነገር ብናታ ሓሳባት ክትዝውሮ ትደሊ ንዓብያትና ኣብ ዝብፅሕ ኣብፂሓትና ስለ ዝኾነት ክደፍራን ክመላለሳን ኣይደልን ቅንዕቲ ከምዘየላ ግን ብትሕትና ኸረዳእ ይፍትን እየ ነዚ ኩሉ ተፃዊረ ንኸድኩ ግን ሓደ እዋን ናብ ገዛኣ ንኸይመላለስ ዝገበረኒ ነገር ተዓዚበ ሓንቲ መሓዝኣ ዝሃበታ ዓባይ ስእሊ ኢሳያስ ኣብ ልዕሊኣ ኣንበሳ ናቕፋ ዝብል ጽሑፍ ዘለዋ ስእሊ ኣብ መንደቕ ገዛኣ ሰቒላ ምስ ጸናሐትኒ ኣይተዛረብክዋን ርኡይተይ እውን ኣይሃብክዋን ነታ ስእሊ ከም ዘይረኣኽዋ ኮይነ ክሓልፍ መሪፀ በዚ ምኽንያት ክንካታዕን ክንኳረን ድሌተይ ኣይኮነን ኣሞይ ግን ሰናፍ ኣይኮነትን እግሪ ሕፅር ከም ዘለኹ ግዲ ተፈሊጥዋ ኮይኑ ኮነ ኢላ መዓልቲ ዕረፍተይ ተጸናጺና ቡና ኣፍሊሓ ክትዕድመኒ ጀመረት ኣብዚ ዓደመትን እኳ እንተዘይበልኩ ብዙሕ እዋን ግን ይኸዳ እየ ኣብ ኣዘራርባይ ኣዝየ ዕቁብ ስለ ዝኾንኩ ፖለቲካዊ ርእቶ ይኹን መጻኢ መደባተይ ፈጺመ ትንፍሳ ይብልን እየ ኣሞይ እውን ብዛዕባይ ትፈልጦ ኣዝዩ ውሕድ እዩ ስራሕ ከም ዝኸይድ ፃዕረኛ ከም ዝኾንኩ ስድራይ ከም ዝሕግዝ ጥራሕ ትፈልጥ 10 ዓመታት ኣብ ኣውሮጳ ድሕሪ መቐማጠይን ምስራሐይን ኣእምሮይ ቁርብ ክዕርፍ ስለ ዘለዎ ናይ ወርሒ ዕረፍተይ ወሲደ ናብ ኣዲስ ኣበባ ንምብጻሕ ትኬት ቆሪፀ ከም ዘለኹ ነሞይ ክነግራዶ ክገድፎ ኣብ ዝብል ነዊሕ ተማቲ እየ ኣብ መወዳእታ ግን ክነግራ ከም ዘለኒ ምስ ነፍሰይ ተሰማማዕኹ ይገይሽ ስለ ዘለኹ ብድሕረይ ዝመጽእ ኣገዳሲ ደብዳቤታት ክትከታተለለይ ኣብ ሰሙን ሓንሳብ ንገዛይ እናኸደት ዘለውኒ ናይ ገዛ ኣትክልቲ ማይ ከተስትየለይን ንገዛይ ንፋስ ከተእትወሉን ኢለ መፍትሕ ክህባን ብዛዕባ መገሻይ ክሕብራን ኢለ ናብ ገዛኣ ምስ ከድኩ ግን ዘጋጠመኒ ፈጺሙ ዘይተጸብኽዎ እዩ ነይሩ ኣሞይ ምስ ሓንቲ መሓዝኣ ኣጸኒሐትኒ ንዓኣን ንመሓዝኣን ብዛዕባ ናይ ኣዲስ ኣበባ መገሻይ ምስ ኣዕለልክወን ብሓደ ድምፂ ክጥሕራኒ ደለያ ወራ ኣብ ፈለማስ ዘላግጸለን ዘለኹ ይመሲልዎን ነይሩ ደጋጊመን ምስ ሓተታኒ ግን ናይ ብልበይ ከም ዝኾንኩ ተረዲእወን ኣሞይ ብጓሂ ጣዕ ከም ዝበለ ሰብ መዓናት ጧዓ ሒዛ ትቕረጽ ከም ዘለኸ ተምስል ኩርሚ ይበለት